ሕራይ ኣቤል፣ ኣብዛ ስእሊ ሓደ ፍልይ ዝበለ ሕብሪ፣ ፍልይ ዝበለ ኣሰኣእላን እየ ዝርኢ ዘለኹ። ብዛዕባ እዚ መግለጺ ዶ ክትበና ኣብቲ ሕብርን ኣብቲ ኣሰኣእላን? መጀመርያ ፊሊንግ ብሉ ስኒ ከምዚ ዲፕሬሽን ወይ ጸቕጢ እንድያ። ሕጂ እታ ኣይድያ ክትብገስ ከላ ከምዚ ፊሊንግ ብሉ ኮይና፣ ግን ኣብ ቀይሕ ባክግራውንድ ከምዚ ዲፕረስ ዝገብር ሕብሪ ሓሲበ። ዳሕራይ ቀዳመይቲ ኣብ ፒስ ከምዚ ወረቐት ምስ ፈተንኩ፣ እቲ ቀይሕ ከም ፍቕራዊ መግለጺ ኣለዎ፣ ናይ ሓደጋ ኣለዎ፣ ምሽ ካልእ ርድኢት ሂባ። ሽዑ እዛ ሕብሪ እዚኣ ከም መብዛሕትኡ ግዜ እዛ ሕብሪ ኣበይና ንፈልጣ መሲልኪ፣ ከምዚ ድኾነ ሰሪሕካ ፔይንቲንግ ምስ ወዳእኻ ናይቲ ሙሉእ መዓልቲ ክትለቕልቖ ድወዓልካ ኣብታ ማይ ታሕቲ ዝግ ትብል ሕብሪ ከምዚ ዓይነት ሕብሪ ኣለዋ ናይ ኩላ ሕዋስ። ሕጂ ከምዚ ዲፕረስ ዝገብረኒ ከምዚ ምሽ ጸቓጢት ሕብሪ እያ ኩሉ ግዜ። ሕጂ ንምንታይ ኣብ ከምኣ ደይስእላ ኢለ ሓሲበ። ሞኖ ከለር ምግባረይ ከኣኒ ከምዚ ባህላይ ስእሊ እታ ሰብ ኣብ ውሽጢ ዘላ ኣብቲ ባክግራውንድ ትመስል ምሽ። እሱ ከኣኒ ካብቲ ዲፕሬሽን ኣይወፀትን፣ ኣብቲ ዲፕሬሽን እያ ዘላ ስቲል። እንድሕር ከምዚ ስኪን ከለር ኮይና ነይራ፣ ካልእ ሕብሪ ነይራ እንተትኸውን ግን ረሊቭድ ከምዚ ምሽ ከምዚ ሩፍታ ምኾነት ነይራ። ሕጂ ሩፍታ ደይኮነት ኣብ ጸቕጢ ደሎ ታሽሙ እቲ ሙድ ንዑ ንምርካብ እያ ተሳኢላ። ኦኬ፣ ኣብ ውሽጢ ኢኻ እውን ስኢልካያ ዘለኻ፣ ኣብ ውሽጢ እቲ ባክግራውንድ እያ ተሳኢላ ዘላ። ቁሩብ ውፅእ ዝበለ ሕብርታት እውን ኣይረኣናን ካብታ ባክግራውንድ። እንታይ ኢኻ ክትብል ደሊኻ? ወላ ዓይና ሕብሪ ናይ ዓይኒ ተቐይሩ ኣሎ ኣብዚ፣ እቲ ሕብሪ ናይ ቆርበት ጥራሕ ዘይኮነ። ኣብዚኦም ሕብርታት፣ በዞም ሕብርታት ምስታ ኣርእስቲ ምስታ ጸቕጢ እንታይ ኢኻ ክትብል ደሊኻ ዘለኻ? ዋላ ኣብቲ ናቹራሊቲ ናይ ወይ ከዓ ፍልቀታውነት ኣጥፊእኻዮ ኣለኻ ናይቲ ሰብ። ስለዚ እንታይ ኢኻ ክትብል ብልክዕ? ጸቕጢ ኣብ ምሻ ዲፕሬሽን ኣብ ድህልወሉ ስኒ ከምዚ እዚኣ እንድያ እታ ዲፕሬሽን ትኾን ደላ ናተይ እዛ ባክግራውንድ ሕብሪ ደላ። እወ። እዋ። ሕጂ እሱ ኣብ ሓደ ሕብሪ ምግባረይ ካብኡ ደይምፍላይ እታ ሰብ ከኣኒ ኣብቲ ሙድ እቲ ስለ ደላ ድሃኒ ካብቲ ባክግራውንድ ሲ ተፈለጥን ካብቲ ዲፕሬሽን ድብሎ ዘለኹስ ኣይተፈለጥን ደላ። ሕጂ ካልእ ሕብሪ ከምዚ ናይ ብሓቂ ስኪን ከለር ነይሩ እንተዝኸውን ሲ ካብቲ ባክግራውንድ ወፂኣ ኣላ ከምዚ ውፅእ እምበለት ስቲል ኣብቲ ጸቕጢ ደሎ ሰብ እዩ። እዚ ንምንታይ ማለት ዋላ እቲ የእዳው ኣሎ ከምዚ ምሽ ኣብ ውሽጢ ምእታዉ ከዓ ምሽ ውሽጢ ገለ ስለ ዘሎ። ሙሉእ ገጻ ይኮንካን ኣምፂኻያ ደላ። ገጻ፣ ተንፍረ ገጻን የእዳውን። እተን ኣእዳው ንምንታይ ንኣቴን ንምንታይ ሙሉእ ገጻ ዘይምጻኻዮ? እስኪ ኣብኦም ዘለካ እንታይ ኣብ መንጎ ስራሕ እንታይ ኣሎ? ከምዚ እንዳ ሓሰብካ ክትከይድ ከለኻ ምሻ ኣሎ እታ ዕላማ እንዲኻ ሒዝካ ትኸይድ ምሻ ኣሎ እታ ውሽጥኻ ደላ እንታይ ኢኻ ክትሕልፍ ደሊኻ እንታይ ኢኻ ፔይንት ክትገብር እውን ካብ መጀመርያ ትፈልጥ ኢኻ። ሕጂ ኣብቲ ጨጉሪ ወይ እውን ኣብቲ ርእሲ ኣይኮነትን እታ መልእኽቲ። ጀስት ናይ ፖርትሬት ኣርት እንዲ ሙሉእ ኣብታ ገጽ ዘላ ኤክስፕሬሽን ናይተን ኣእዳው ሙቭመንት እተን ክጸቕጣ ከለዋ ሕጂ ንሳ እያ እታ መልእኽቲ። ንምንታይ ሕጂ ጨጉሪ የተ ናይ የተ ኣሎ ሕጂ ንኣብነት እቲ ደለኻዮ መልእኽቲ ኣብቲ ካልእ ቦዲ ፓርትስ ክህሉ ይኽእል እዩ ምሽ ጸሊም ኣደሬ ዲኻ ክትገብረላ ንኣብነት ኣብቲ ካልእ ዘለዋ ስእልታት ወይ ቀዳድ ክዳውንቲ ድዩ ገለ። ሕጂ እቲ መልእኽቲ ኣበይ እዩ ደሎ? እቲ ናትካ ሞር እቲ ኮር ናይቲ መልእኽትስ ኣበይ እዩ ደሎ? ሕጂ እተን ኣእዳው ከምዚ ምባለን ናተን መልእኽቲ ኣለወን። እቲ ጨጉሪ ደይ ምህላው ከዓ ብዙሕ መልእኽቲ ስለ ዘይብሉ እዩ። እታ መልእኽትኻ ምስ ወቕዓኻ እታ ትደልያ ታሽ ምስ ሃረምካ ጠጠው ትብል ማለት እዩ። ኣዎ፣ የቐኒለይ ኣቤል ገብራይ።